ሰላም ተኸታተልቲ መደብ ሓበሻ ዩቱብ ከመይ ኣለኹም? ፅቡቕ ክትህልውለይ በዓልቲ ሙሉእ ተስፋ እየ። ሕዚ ከዓ ሒዘልኩም ቀሪበ ዘለኹ ፍልይቲ ምግቢ እያ። ኣሰራርሓኣ ሓቢርና ንከታተላ። እዚ ቀሪበዮ ዘለኹ እዚ ስፒናች እዩ። ያው ናይ ወፃኢ ቆስጣ ማለት እዩ። ስፒናች 1 ኪሎን ፈረቓን ገይረ ኣለኹ። ኣብዚ ፓርስሊ፣ ዙኩኒ፣ ሽጉርቲ ቆፅሊ ሽጉርትን ካሮት፣ ድንች ከምኡ እውን ዘይቲ ፃዕዳ ሽጉርቲ ኣቀሪበ ኣለኹ። ሓቢርና ንከታተሎ። እዚ ሽርሚሪ እዩ ኩሉ ብዕብይ ዕብይ ዝበለ እየ ገይረዮ። ከምዚ ገይረ ድንች ሓደ ዓይነት ኣካታትፋ ከቲፈዮ ብስላይስ ስላይስ ማለት እዩ። ሽጉርቲ ኩሉ ድንች፣ ዝኩኒ፣ ካሮት ከምዚ ገይረ ኣዘጋጅየ ኣለኹ። ኣነ ኣይ ኣቁላልዎን እንታን ዘይቲ እውን ከይወስደኒ እታን ክሪስፒ ክኸውን ድማ ኣብዚ ፃዕዳ ሽጉርትን ኩሉ ብሓደ ገይረዮ ኣለኹ። ኣብ ኦቨን እየ ዝገብሮ ብቅልል ዝበለ ዘይቲ ከምዚ ናይ ምልካይ ጥራይ እየ ዝገብሮ። ልኺ ልኺ እየ ከብሎ ማለት እዩ። ዘይቲ ዘይተይ ይብዛሐሉ። ኣብዚ ብላክ ፔፐር፣ ቁንዶ በርበረ፣ ጨው ገይረ ኣለኹ። ኣብ ኦቨን እትየዮ ኣለኹ ማለት እዩ። 10 ደቂቃ ወይ ድማ እስካብ ቅይሕ እስካብ ዝብል ማለት እዩ። ሕዚ ኣብዚ ድማ ንወይኑ እቲ ኣብዚ ድማ እንታይ ኣቀሪበ ኣለኹ ፃዕዳ ሽጉርቲ ንዘይቲ ኣቁላልየ ኣለኹ። ኣብዚ ስፒናች እትየዮ ኣለኹ። ንበይኑ እየ ከቁላልዎ ብሕፅር ዝበለ ዘይቲ ንእሽቶ እየ ዘይቲ ገይረ ከቁላልዎ እየ ፅቡቅ ገይረ ደረቕ እየ ዝገብሮ እና ከምዚኣ ገይረ ከቁላልዋ እየ እታ ስፒናች ቆስጣ ማለት እዩ። ቆስጣ ከምዚ ገይረ ኣቁላልየ ጥዑም ዝኾነ ኣሰራርሓ እዩ። ሰሪሕኩም ሞክርዎ ኢኹም ድማ ከምኡ እውን ሼር ሳብስክራይብ መዓድን መሃርን ዝኾነ ርእይቶኩም ኣይፈለየኒ ተኸታተሉኒ ኢኹም ኣበረታትዑኒ። እዚ ጥዑም ዝኾነ ኣሰራርሓ እዩ። ሰሪሕኩም ሞክርዎ ኢኹም። ከምዚ ገይረ ሕዚ ኣቁላልየ ኣለኹ። እዚ ናይ ቅመም ዓይነት እዩ። ስማቅ ይበሃል። ግን ጥቀሙ ከይትጥቀሙ ምንም ሽግር የብሉ። ሎሚን ጥራይ ክንፀምቀሉ ንኽእል ኢና። ተልዮ ክትጥቀሙ ትኽእሉ ኢኹም ተዘየለ ድማ ፀገም የብሉ። ከምዚ ናይ ዕንበባ ነገር ዝመስል እዩ። ስማቅ እዩ ዝበሃል። ብበዝሒ ዓረብ ከባቢ እዩ ዝርከብ። ቀይሕ ናይ ዕንበባ ዓይነት እዩ። ኣብዚ ፃዕዳ ሽጉርቲ እትየ ኣለኹ። ሽጉርቲ እውን እትየ ኣለኹ። እዚ ቆፅሊ ሽጉርቲ ናይ ባሮ ሽንኩርት ማለት እዩ። ወይ ግሪን ኦኒዮን ገይረ ኣለኹ። ኣብዚ እውን ጉዕ ገይረ ኣለኹ። ፃዕዳ ሽጉርቲ እዚ ስማቅ እዚ ፍርቂ ሎሚን ፀሚቀሉ ኣለኹ። ፍርቂ ሎሚን ማለት እዩ። ኣብዚ ጨው እውን ገይረሉ ኣለኹ። ብላክ ፔፐር ድማ ቁንዶ በርበረ እዚ መሲሉ ወፂኡ ኣሎ። እዚ ቅድም ኢለ ዘእተኽዎ ኣብ ኦቨን ኣውፅየዮ ኣለኹ። ክሪስፒ ኮይኑ ክፅብቅ ክጥዕም ኩሉ ነገር ስለ ዘለዎ ጣዕሚ ኣለዎ። እዚ መሲሉ ወፂኡ ኣሎ። እዚ እታ ስፒናች ናብዚኣ ክገብራ እየ። ብእንጀራ ክትበልዑ ተደሊኹም ብእንጀራ ክትበልዕዎ ትኽእሉ ኢኹም ወይ ብቅጫ ወይ ድማ ብሩዝ ጌርኩም ክትጥቀሙ ትኽእሉ ኢኹም። ስለተኸታተልኩምኒ ይቀኒየለይ። ሼር ሳብስክራይብ መዓድን መሃርን ዝኾነ ርእይቶኩም ኣይፈለየኒ። ይቀኒየለይ።